ሄሎ። ሄሎ። ራሄል ዶ ትህሊ ዝሓወይ? የላይ፣ መን ክብል? ኣታ ሌላ ትፈልጥ ኢኻ፣ ታቲካናዮ ዋይ፣ እኒያ ሌላይ። እንድሕር ሌላ ኸሞ የላይ እኮ ይብለካ ኣለኹ። ድዕላናኻ ሌላ ካልእ ትፈልጥ ኢኻ? ዋ፣ ሓኖት ወልዳናኻ፣ መን ኢኻ እስኻኸ? ታዲያ ኣቲካ ወይ ወድዛ ውዳቕ ጨናዊ ድርባይ ርካሽ ርኹስ ድራ ጻሕጻሕ መዋረዲ ውዳት ግንቢ ዕጹፍ ልሕኹኽ ፈራስ ጓህማም ሓራይ ሓርኢ ደርማም ጦምሳቕ ሓንጎዳ ድሁል ቆርማድ ሳሕሳሕ ቆርጫጭ ምናው ሰብ መሰል ሂበይ ንምርኣይ ጸገም ኣይትምርዓ ሕርር በል። እሺ መዘጋጃ ቤት። ይኾን ኾይ ፍትሕ ቢሮ እየ። ሬድዮ ድያ ሰብ እንታይ እዩ እዚ? ኣታ ታዳናኻ ሬድዮ ሰብ እምበይ ወድዛ ጨምላቕ።